ኣቕራቢ ናይ ሬድዮ ሱስ ብባህሪኡ፣ ኣነ ንዓይ ካብ ቀደም ኣትሒዝካ ዋላ ኣብዚ ቴሌቪዥን ዘቕርቦ ናይ መዘንግዕ ካሜራ ይኹን ናይ ካልእ ካልእ፣ ነዚ ዓይነት ስራሕ ዝሰርሕ ውሁብ ሰብ ስለ ዝኾነ፣ ናብኡ ምጥርጣር የብለይን ብዛዕባ ኮሜድያዊ ባህሪ ናይ ጂጂ። እዚኣ ከዓኒ መብዛሕትኡ እዋን ፍቕሪ፣ ድርሰት ናይ ፍቕሪ ኣብ ገሊኡ ዘሕነቕንቐካ፣ ገሊኡ ዘብክየካ፣ ገሊኡ ዘደናፍቐካ ዓይነት ባህሪ ሒዞም እዮም ተላቢሶም እዮም ዝዋስእዎ ንፍቕሪ። እዚ ኣብ ውሽጢ ናይ ሓደ መስሓቕ ተግባር ፍቕሪ እውን ብኻልእ መንገዲ ተገይሩ ዘይፈልጥ ብቕድሚ ሕጂ ሲ ብኸምኡ ምቕራቡ ኣነ ጽቡቕ እየ ዝብሎ። ድሓር ጸጋ ናይ ቀጻልነት ኣለዋ እታ ፊልም ብሓፈሻ ንዓይ ጽቡቕ። ፊልም ለተ የሱስ ኮሜድያዊት ፊልም ክከታተል ጸኒሐ። ብጣዕሚ ጽብቕቲ ከኣ ረኺበያ። እቲ ኣዝዩ ፍሉይነት ዝረኸብኩሉ፣ ንሓደ ሰዓትን ፈረቓን ከባቢ ዝኸይድ ምሉእ ኮሜድስ ቅድሚ ሕጂ ዳርጋ ኣይተሰርሐን። ናይ መጀመርያ ስርሓትና ኮይና ተሰሚዓትኒ። እትኡ ዘሎ ዋሕዚ እውን ኣይጸላእኽዎን። ጽብቕቲ እያ። ብጣዕሚ ጽቡቕ ረኺበያ። ምኽንያቱ ፊልም ለቶሲስ ቀላል ስራሕ ኣይኮነትን። ጽቡቕ ተበግሶ እዩ ኣብ ሃገርና ምስዚ ዝጅመር ዘሎ ናይ ንውሕ ዝበለ ኮሜዲታት። እዚኣ ኸኣ ተደራቢ ዓወት እያ። ጂጂ ኸኣ ካብዚ ዘለዎ ንላዕሊ ክሰርሕ ንኹሎም ኮሜድያን እንዳመስገንኩ ኣብዚ ተሓባቢሮም ምስርሖም። ምኽንያቱ ታፍላ ርእየዮ፣ ኪዳነ ግርማይ ርእየዮ፣ ኣንቲኮ ርእየዮ፣ ጂጂ ንባዕሉ ኣሎ፣ በዓል ዕንሺ ኣለዋ። እዚኦም ኩሎም ኣያታትና፣ ናይ ኮሜዲ ኣያታትና ከኣ ስለ ዝኾኑ፣ ምስዚኦም ሓቢሩ ምስርሑ ከኣ ንኮሜዲ ሃገርና ዓቢ ረብሓ ስለ ዘለዎ፣ ዓወት ንኮሜዲ። ጽብቕቲ፣ ኣዝያ ደስ ትብል ፊልም እያ። ኮሜድያዊት ምዃና ከኣ ካብ መጀመርያ ስጋዕ መወዳእታ ከይሰልቸትካ ክትሪኣ ትኽእል ኢኻ ማለት እዩ። ካብቲ ቅድሚ ሕጂ ንሪኦ ዝነበርና ከኣ ፍልይ ዝበለ ብዓይኒ ኮሜዲ፣ ንፍቕርስ ብኮሜዲ ጌርካ ክትገልጾ ስለ ዝፈተንካ ብጣዕሚ ጽቡቕ።